عزوز سلامتانا تقبلوا نايزا يوتيوب channel تعزبتي كم يتصنحوا نزوان زدلنا يم زيناتات حيزلكم قريبا لخو نمكتتالكم بخبر عدم كبرات تعزبتي بركت بولا حبريتاتات نابيتم مستعانو اقدموا ملقتو يدما نوتيفيكيشن نخبصحكم زيناتات بوان نختكتاتلون نايزا يوتيوب channel سبسكرايب بمقبار نايدول ملكت متواقي ترسعو بريطانيا بصتاو عمز زتفرد ايثيوبياوي بجيغا كاب ماسرت دحر موص يهدنالهم بصتاو عمز نماسرت زتفرد ايثيوبياوي حتى تعقبا بجيغا كاب ماسرت دحر موصوم ببوليس بريطانيا يهدنالهم حدش قبر سلاسي قباتو ابلع لحنتي قال 14 عمت قلعم صتاو عمز فصيمو تباهيلو ابز حلف ورحي حدا عمت ماسرت توسينلو زنبريم حدش قبر سلاسي قباتو منچتات بيت ماسرت كم زحبرو قدمنا بهاجرو مترازو اب قيد نخصنح ناب حدا ماخل ايميغريشن كسغاغري تحاسبو نيروم ماي كابيد حلوتو كمز تلققن مصراي مرمراتات كمز تجمرن اتحلافنت توهيبو زنبر بعل مزي كاب سرحو دسكيلو كمزلون تفليطلهم افنيا اغلغلوت ماسرت بريطانيا ابزوصو مغلصي نتبجيغا كابتي كلمس فرد زركب بيت ماسرتي زتلقق غبننيام نمملاس بهصوص مس بوليس توهيدنا نسرحلنا يلوم اتسدستنيا بسوعه حمله نتا اب حدا منبري كوفيلا زنبرت قال كسعما كمز تنن قلع صتاو ريتو كمز هابان اخبرت حقي نمغابا بيت فرد غليصم نيرم ابزغصلو معاتات بشمونت حملون نتاغول كمز رخبام كسعما كمز فتنن كمز تنكفان اتزغربل خصي تقسم نحنتي بزعبا سراح كتحجزو زفتنت كالغوال ستيتون صوتاو متقعت كمز فصملا تخصيسيوم اتفصامه اب كبابتي تعقيبلو زنبر اب تختما لندن وصيلو زركب بالهوتيل حيال تقومتا تسعبو منبار يذكرم افلما مسكرم بسلسته زقربو خصتاتم غبننيا خوينو بمركابو دمان ن12 توارح كسر تفريديوم بزيكازين حمش عمت مسغنت قال ستيت كي قربن كي رقبن تاقيديوم امزغب غبننياتات صوتاو عمص ن10 عمتات سفيرو كصنحون بيت فرد وسينوليوم نهزب مكل خال زلعله قدامنت سلازخونم بزعبا فصامه مرمرا جميرنا لنا يبل اتي افنيا اغلغلت بيت ماسرتي صحف كفل فتح بريطانيا ديفيد لام بوغنو ابزوصو مغلصي اتي كابيت ماسرتي كلمس فرد زتخايده غوغوي ملقاق اسور زحزني كبل نقيفوم بقلطف نمركابون مس بوليس نسرحلنا هصوص مرمراتات كغبرون عزيزا لو يبل قباتو اب غودناتات زيكونه كلو زلوم بزتفصمو غبنات ناب هاغرو كسغوغي زلو يبل اتلعلواي منستر ابي كساب زرغ خوريتوم نتغباب بيت ماسرت توكل ابال بايتو ماري جولدمان بوغنا اتغيغا بخمي كم زتفصمن مفلاط وغعو مصراي كغبر طليبالم ازب فصوم تقبل نزيبلو خوينو نزوكلو حزبي اب حدا غازتوي بمبال قطعا غليصالم اب اغلغلت بيت ماسرتي ملس صبد مايلالم مرحيت قند تقاوم سلفي عقباوያን كمي بادونو كون اب تحتي ممحدار غزا سلفي عيو سرعات بيت ماسرتي بمولو يفرسالو بمبال نقيفام عقباوያን አንጻርት በሰልፍ ዕዮ ዝተወስደ ሱራት ናይ መፍታሕ ፕሮግራም አድሚ ጾሚዮም ምክንያቱ ገበነኛታት ናብ ጎደናታት ከም ዝምለሱ ዝገብር ስለዝኾነ ኢላም እዚ ሰብዝ ግን ሕጂ ተፈሪዱ ክታምኑ ዘጸገም ሕማቂ በመባል ድማ ነቲ በሰልፍ ዕዮ ዝምራሕ መንግስት ነቂፉ ሰልፍ ዕዮ ነቲ ኣብ ኣብያተ ማሰርት ዘውለ ጻዕቆ ሱራትን ምፍኻስ በፎኪስ ገበናት ንዝ ተፈርዱ ሱራት በመሕረት ክወጹ ዝገብር ፖሊሲ ከም ዘጽደቀ ይፍለጥ ብጉዳይ ወሓዘ ስደተኛታት ሰልፉ ፖለቲካው ደገፍና ረኸበ ዝኸይ ዘሎም የመናው ፖለቲከኛ ናይጃል ፋራጅ ቦገኑ حجاب غدناتات إيسكس شنعي بلالهم بريطانيا فريسا كبل تزاري بلهم بخالي زينا سمرت بارتي ناي مسرتا غباي اب اديس ابابا كايدوم ناي جنرال تادس ورد ممحدار ابزحت صري غزي كنقيرو علنا حوحات كندحنو سلازي قالنينا نابزاتينا كبلو دمام اتو ጌታቸው ረዳ ተዛሪቦም አለው جنرال ጻድቃን ገብረተንሳይ ድማ حوحات መስጸላ حبيروم كعنقفና ይخሊ كبلو ተሰሚዕም አለው ካብ አዲስ አበባ ህዝብ ትግራይ ይቃለስ ከም ዘሎ ዝገልጽ ስምረት ፓርቲ اب اديس ابابا ناي مسرታ غباي አካይዱሎም ብርግጽ ጊዜው መምሕዳር ክልል ትግራይ እቲ ፓርቲ اب اديس ابابا ጥራይ ኮነን ዝንቀሳቀስ ብልጽግና ይድገፎም እዩ ዝብሎም ናይ ትግራይ ተቃወምቲ ሓይልታት ተጠቂሙ ብዕሊ ኣብ ክልል ዓፋር ይንቀሳቀስ ይብዝብል ቅድሚ ሕጂ ገሊጹ መንባሪ ፍለጥዩ እቶም ዕጡቃት ሓይልታት ግን ነዚ ነጽግወዮም ዝኾነ ኮይኑ ናይ እናይቶ ጌታቸው ረዳ ፓርቲ ናይ መስረታ ጉባኤ ዘካየደ ኮይኑ ምስ ናይ ተቃወምቲ ፖለቲካ ፓርቲታት ብዝተኣሳሰረም ብዘይተለምደ ኩነታት ማዕኸና ዜና መንግስቲ ብልጽግና ሰፊሕ ሽፋን ሂበን ኣለዋ በዓል ስልጣን መንግስቲ ብልጽግና መለሰ ኣለሙ ስምረት ናይ ኢትዮጵያ ፖለቲካዊ ብልጽግና ዘርኢ ድሕሪ መባሎም ንሕና እውን ድጋፍ ክንገብረልኩም ኢና ክብሉ ተሰሚዖም ኣለው እቲ ፓርቲ ኣብዝ ሓለፈ ወርሕና ዓሰ ከምኡን ኣብ መስከረም ኣብ መቐለ ምስረታ ጉባኤ ንምክያድ ንግዚያዊ ምምሕዳር ክልል ትግራይ ዘቕረበ ሕቶ ከም ዘይሰመረሉ ኣፍሊጡ መንባሪ ይዝከር መስራቲ እቲ ፓርቲን ኣመኻሪ ቀዳማይ ሚኒስትር አብይ ኣሕመድ ዝኾኑ ኣቶ ጌታቸው ረዳ ሕወሓት ሰራዊት ተኣማሚኑ ዝንቀሳቐስ ፓርቲ ብዝብል ብምኽሳስ ኣብ ትግራይ ዘሎ ሕማቕ ኩነታት ኣብ ተኸለል ናይ ምስረታ ጉባኤ ንኽነካይድ ኣይከኣለናን ኢሎም ኣለው ሕወሓት ብመንግስቲ ብምስራዙን ስሙ ምድሓን ኣብ ዘይኽእለሉ ደረጃ ስለዝበፅሐን ስለዝጠፍአን ናብ ስምረት ኣምሪሕና ክብሉ ተሰሚዖም ኣለው ትግራይ ዝተወሰኑ ኣካል
ኣካላት ዝመርሕዋ ንኽትከውን ዝንቀሳቐስ ሓይሊ ዘበላሽዎ ናይ ፖለቲካ ምንቅስቓስ ንምዕራይና ንሰርሕ ሕወሓት ብዝሰርሖም ታሪኻዊ ጌጋታት ብቦርድ መረፃ ድሕሪ ምስራዙ ሓድሽ ናይ ፖለቲካ ፓርቲ ናብ ምምስራት ኣቲና ኣለና መማረፂ ኣይነበረናን ኩነታት ተረዲና ኢና ናብዚ ምንቅስቓስ ኣቲና ካብ ሕወሓት ትምህርቲ ክንወስድ ኣለና ጽቡቕ ነገር እውን ተሃልዩ ግን ድማ ኣቓልቦና ናይ ሕወሓት ኣነ ዝፈልጠልኩም ዝብል ድሕረት ተሓስባ ኢና ንኣሊ ዘለና ኢሎም ኣለዉ ኣቶ ጌታቸው ረዳ ኣብ መደረኦም ምውቕ ብዝበሎም ቁፅሪዮም ህዝቢ ትግራይ ናብ ኩናት ዝወስድዎ ብዝብል ነበር ብጾቶም ዝነቐፍሉ መደረግና ናይ ገዛ ርእሶም ተመሳሳሊ ዘረባ ዘዘኻኸሮም ሰባት ዘስሓቐ ምዃኑ ይተረፈን ኣቶ ጌታቸው ረዳ ብምቕጻል እውን ሕጂ ዘሎ ግዝያዊ ምምሕዳር ለውጢ ዘምጽእ ኣይኮነን ዝበሉ ኣመኻሪ ኣብይ ኣሕመድ ኣብ ዝሓፀረ እዋን ኣብታ ክልል ለውጢ ንምምጻእ ንዝተወሰነ እዋን ዋላ እኳ ትኾነ መሰበጋገሪ መንግስቲ ኣጣይሽና ቀንዲ ናይ ሰላም ስምምዕ ነጥብታት ክንፈጽም ይግባእ ክብሉ ተሰሚዖም ኣብዚ ናይ ምስረታ ጉባኤ ዝተረኽቡ ሌተና ጀነራል ጻድቃን ገብረትንሳይ ብወገኖም ንሕወሓት ብዝተፈላለዩ ጉዳያት ድሕሪ ምኽሳሶም ናይ ለውጢ ምንቅስቓሳት ከዕንቅፍ ይኽእል ኢሎም ኣለዉ ኣብ ዝሓለፈ 50 ዓመታት ኣብ ትግራይ ብሓፈሻ ኣብ ኢትዮጵያ ቀንዲ ፓርቲ ኮይኑ ዝጸንሐ ሕወሓት ብናይ ባዕሉ ድኽመትን ጥፋትን ኣብዚ ሕጂ ዘለዎ ደረጃ በፂሕ ኣሎ ኣብ ልዕሊ ህዝቢ ትግራይ ከቢድ ሓደጋ ኣስዒቡ ኣሎ ስለዚ ህዝባዊ ውሳነ ዝኽበረሉ ዲሞክራሲ ዝሰፍነሉ ስርዓት ንመናጽ ኣብ ዝግበር ጻዕሪ እዩ ስምረት ተመስሪቱ ዘሎ ኣብ ስልጣን ዘሎ ሕወሓት እውን ምስ ጠላት ተሓባቢሩ ከዕንቅፈና ይኽእል እዩ ግን ድማ ለውጢ ምምጽኡ ዘይተርፍ እዩ ክብሉ ተሰሚዖም ኣለዉ እዚ ከምዚ ኢሉ እንከሎ ኣቦ እምበር ሕወሓት ዶክተር ደብረጽዮን ገብረ ሚካኤል መልሲ ሂቦም ኣለዉ ስምረት ናይ ብልጽግና ናይ ትግራይ ተወካሊ ክብሉ እውን ተሰሚዖም ኣለዉ ክፋል ናይ ትግራይ ናይ ፖለቲካ ሊቃን ኣብ ኣዲስ ኣበባ ኣብ ዝተኣከብሉ ተመሳሳሊ ዕለት ኣብ ትግራይ ዘሎ ናይ ፖለቲካ ሓይሊ ድማ ኣብ ማይጨው ኣብ ተመሳሳሊ ዋዕላ ውዒሉሎም ዝኾነ ኮይኑ ትማሊ ፕሬዚዳንት ግዝያዊ ምምሕዳር ክልል ትግራይ ታደሰ ወረደን ኣቦ እምበር ሕወሓት ዶክተር ደብረጽዮን ገብረ ሚካኤልን ካልኦት ኣመራርሓትን ዝተረኽብሉ ዋዕላ ኣብ ደቡብ ትግራይ ማይጨው ተኻይድሎም ኣብዚ መድረኽ ኣቦ እምበር ትውድብ ዶክተር ደብረጽዮን ገብረ ሚካኤል ካብ ዝሕለፍዎ መልእኽቲ ውሽጢ ብዛዕባ ስምረት ዝሃብዎ መልሲ ይርከቦም ስምረት ብልጽግና ወይ ድማ ተወካሊ ብልጽግና ኣብ ትግራይ ክብሉ ኾኒኖም ኣለዉ ብፍላይ ኣብ ደቡባዊ ትግራይ ኣውሪድና ዝበልዎ ሽግራት እውን ከብርሁ ተሰሚዖም ኣለዉ بخالي زينام قدم منستر أبي حمد أبتكالات أبالات بارلمان بود منستر أبيلومن درونات يفريو كمزلو تغاليتوم بمستر زتخايدنا أمبس وعلان نايبلت قنا مرح وساند زملكاتن ريبورتون علاو تغير لهم نايدحن نتحابريتا بمكل عزفلات أفريكان إنتليجنس أبي حمد درونات بزملكات زلوهم دليتنا قالبون تنتين لهم كنات تغراي دحرم بقعوم قتلتي سبال بودرونات معتاقن أبي كاندي بروجكتوم غيرم والو زبال أزت أبتاب أب كنات تغراي زراي وعنوت جمام نزخم زلع عالم يقلتم بز مخنياتون قدم غلط عامت ناي درون مقطعم فابريكا نخخفت موسانم دما يملختن كمزو خينون اذن سبال ونفرتي كاب تشاينا فرين اب ايثيوبيا زقطعم ينبل ابز حلف قدم منستر ابي حمد فابريكا تفين زطفا درونات كيترف يمرقالو بزبل ذهبو مبرهون يزخاخر ابي كمززا مسل ناي مقطعم فابريكا زخفتو دما بود بعل سلطان بيلوم كمزو خونو افريكان انتليجنس يحبر ازود جنرال دما ناول ديبادبلي يبال ازول قسب ود ديبادبلي خوينم نسوم دما أمباسادر إثيوبيا بجابان مخانم يقلتم عدي ورقنش بروون نايبل صقنا منستر ديتا مخانن اتتصابصاب يبرم نزي ناي بعل سلطان نيتورك تتقيموم ناول مس انسان نيسن بمتحببار ناي ابي ناي طفات مسارحي يفرالو بزبل افريكان انتليجنس ابصيبلوم اذن كاب تشاينا زمصان زقطاطمان درونات بزملكتون ابي امباسي تشاينا مستراو وعلا كم زتخايد بملعال زرزر حبريتا كم هاب كن تقطيبلوم برقصت منشي بزعبات غداي نناول حاتيتو ريتو كبو كم زيدلي كم زحبرو ناس فيرلوم ابزي ناي بريزيدنت بلصقنا ونان درون ناي مخان حلم وشتي كالي تساتفت كادمام ኢቲጂ ዲዛይንን ኮንሲስተንስን ምዃኖም የልዕልም ምስ ናይ ድሮን ሳይት መዕለብን መበገስን ዝተኣሳሰሩ ተግባራት ዝቆጻጸሩ ትካላት ምዃኖም ድማ ይጠቅስም ናይዚ ትካል ወናን ድማ ኣባል ቤት ምኽሪ ወከልቲ ህዝቢ ተሃገር ናይ ከተማ መሰረተ ልምዓት ኮሚቴ ጠርናፍን ከምኡውን ናይ ኦሮሚያ ባንክ ቦርድ ኣባል ዝኾኑ እሸቱ ተመስገን ገላናዮም ክብል ይቕርብን በዝውን ኣብ ኣቃቂ ካብ ዝርከብ ናይ ድሮን ፋብሪካ ብዝዘለለ ናይ ድሮን መበገስን መዕለብን ጣብያ ንኽህነጽ ሓላፍነት ወሲዳሎ ክብል ይውስኽም ኣብይ ብተደጋጋሚ ብቴክኖሎጂ ዋጋኩም እንትብሉም ከምዘ ብዛኣ መሰሉ ናይ ብልጽግና ኔትወርክ ብዘሰለፍዎም ሓይልታት ብምሕሳብ ከም ዝኾነ ዘመላኸተ ትጸብጻብ ምስ ኤርትራ ንኸይውላዕ ስጋት ፈጢሩ ዘሎ ኩናት ኣመልኪቶም ነዝና ልዕሉ ከም ዘጠንቅቑ ኣዘኻኺሩሎም መንግስቲ ብልጽግና ክሳብ ሕጂ ብዙሓት ናይ ድሮን ደብዳባት ዘካየዱ ኮይኑ ብዙሓት ኢትዮጵያውያን ንምቕታል ከም ዘውዓሎም እውን ይግለጽ እዚ ከምዚ ኢሉ እንከሎም ምስ ኤርትራ ዘሎ ሽግር ብሽምግልና ክንፈትሖ ኢና ንደሊ ክብሉ ኣምባሳደር ዲና ሙፍቲ ገሊጾም ኣባል ቤት ምኽሪ ወከልቲ ህዝቢ ኢትዮጵያን ኣቦ እምበር ኮሚቴ ርክባት ወፃን ዝኾኑ ኣምባሳደር ዲና
ዲና ሙፍቲ ናይ ኢትዮጵያ ህዝብን መንግስትን ምስ ኤርትራ ናብ ኩናት ናይ መታው ድሌት የብሎም ክብሉ ገሊጾም እቶም ኣምባሳደር ኣብ ዘከይዱ ቃለ መሕትት ስእነት ኣፍ ደገ ባሕርን ናይ ኢትዮጵያ ኢኮኖሚን ድሕንነትን ምርግጋዕን ፈተና ከም ዝኾነ ብምጥቃስ እታ ሃገር ኣፍ ደገ ባሕሪ ንምርካብ እተካይዶ ሰላማውን ዲፕሎማሲያውን ጻዕሪ ከም እትቕጽል ገሊጾም ኣለው ኣብዚ ሕጂ ሰዓት ናይ ኢትዮጵያ ህዝብታት ድሌት ዕብየትን ተሓባቢርካ ካብ ሽግርን ድኽነትን ምውጻእ ዝበሉ ኣምባሳደር ዲና በዚ ዝተለዓለ ኢትዮጵያ ምስ ጎረቤት ሃገር ኤርትራ ናብ ኩናት ናይ መታው ድሌት የብላን ክብሉ ተሰሚዖም ኣለው ምስ ጎና ጎኒ ኢትዮጵያ ብሰላማዊ መንገዲ ኣፍ ደገ ባሕሪ ንምውናን እተካይዶ ጻዕሪ ከም እትቕጽሎ ብምግላጽ እዚ ዝኸውን ግና ብወታደራዊ መንገዲ ዘይኮነስ ብስምምዕ ክብሉ ረድዮም ኣለው ኣብ መንጎ ኢትዮጵያን ኤርትራን ዝተፈጠረ ሽግር ብሽምግልና ንምፍታሕ ኢትዮጵያ ድሌት ከም ዘለዋ ዝጠቐሱ እቶም ኣምባሳደር ናይ ክልቲአን ሃገራት ፈተውቲ ዝኾነ ሃገራት ኣብዚ ጉዳይ ናይ ሽምግልና ስራሕቲ ንኽሰርሓ ጻዕርታት ይግበር ከም ዘሎ ኣፍሊጦም ኣምባሳደር ዲና እዚ ሽምግልና ተዘይሰሚሩ ግን ኢትዮጵያ ናብ ቤት ፍርዲ ከተምርሕ ከም እትኽእል ኣመላኺቶም ኣለው እምበር ከዚ ክቡራት ተዓዘብቲ ነዚ እዋን ዘዳለኹ ሓበሬታ ዝመስል ነይሩ ብኻሊእ ዜና እስካዕ ንረኸብ ሰላም